بكستታት ዘይርሳት ደሬቢኻ ኩሉ ስምት ብምልሉ ልኻተከ ካብ ምርኣት ክሳብ ኼና ድህና ኣለና የመዘክር ጊዜ ምስትደሊ ምርጫኻ ዳብ ስቱድዮ ሰብ ብርሃን ካሜራ ሓርነት ኣብሉ ፍሬ ታሪኽካ ካብካ ብላዕሊ ይግባ ዳደ ፎቶ ኢቪድዮ ንችና ንሕይወት ኩሉ ስዕሪ ታሪኽካ ካብ መጀመርታ ክሳብ መወዳህታ ይቅበልካ የዘለለም ለግዝኻ ትጥቀመሉ ፀሓይ ትወርድ ብዝምልከት ብርሃን ሰሓጋ ሓጎስን በኣይደ ኩሉ ዝርዝር ብትካብ ድከናው ሕልምኻ ርምስል ግሓድስ እዚ ስፍት ራይ ኣይኮነን ስምድርት ርዮ ዝነብር ጊዜ ጋግሞ ክትነብር ዝኽእል ዳደ ፎቶ ቪድዮ ንሕና ንሕይወት ግነ ኩሉ ስተሊ ታሪኽካ ይነግር يزلبلم ختك لجعار منا يخرب داد فوتو فيديو تاريخ